كمي توعلو زخبركم تعزبتي انقع نبزال الدت حرنتنا ناتنتنا زخونت 24 قنبه تبقعنا ابزا عزست علت نستدالو زينا كم ببلكم تدالي زلهو سامسون هايله فلما قندي نطبتاتهم مرحتي إثيوبيا سوماليان حبرات إمارات عربن يوهانا مرأة سديدام حزب إيرتران 24 قنبت بحاجوس تسفان تقبلوا أبزبعان سبام بالعسران شمنتن عامتنا تمنت بخبز بلدم كانت تنبيلهم أبايتا أو مرج أهندي بقداي منيسترز من رح سلب تعويتهم الجيريان أرجنتينان كاب عصون ناتا كم زخونا ودبت عنا عالم أفليتهم أب إسرائيل حيال مؤت حد قابار عمر راس عيبهم قدامي منيستر فيدرالاويت ديمقراطياويت ريبابليك إثيوبيا دكتور أبي أحمد بريزيدنت فيدرالاويت ريبابليك صوماليا محمد عبد الله محمد بريزيدنت حبرات إمارات عرب خليفة بن زايد آل نهيان بريزيدنت فدريشن روسيا فلاديمير بوتين بريزيدنت حبرات منقسات أمريكا دونالد ترامب بريزيدنت ريبابليك كيني بروفيسور ألفا كوندن بأقاطامي صنبل مبل 28 عامتنا تنت ناب حزب منقستن إيرترا نيوهانا ملخت السديدام مختل بريزيدنتن قداي منيسترن حبرات إمارات عرب الشيخ محمد بن راشد مكتوم كمون وراس عرات أبو زابن مختل لعلوي أزاز سراويت حبرات إمارات عرب الشيخ محمد بن زايد آل نهيان ون تمساسال ملأخت السديدام وتم مرحتي أب ملأختم بريزيدنت إسياس أفورقي ملتعنا نيرتران هزبان دما سلامن بلصقنان تمنيام قداي منيستر أبي أحمد دابتي بسمون سمن قستون السردة ملأختي أمونغ إيرتران إثيوبيان زتختمس من معسلام من محزنتن أب كل تأوز مدنا حدشن تصفون معراف كم زبسرة أبز حلف حد عامت استجبره مبت تصحد ما بخلتي وجن نزل دليت من معبالن مدلدالن زمدناتات زرقاقت كم زخونة بمتكاس أزز مدناتات زي نحبراو ربحاتات هاجراتنا هزبتاتنا بزدن في عمداي نبز برخ درجة كم زديب صنع عملتها للنيلوم بريزيدنت فيدرالاويت ديمقراطياويت ريبابليك إثيوبيا سهل ورق زودون تمساسالي ملأختي أم حلالي فالام بريزيدنت محمد عبد الله محمد بوغنو أقداسنت من معبال تاريخاو زمدنا سوماليان إيرتران كنيو خلتيان هاجرات زخيد مخانو بمتكاس تجمير زولة عرتات نمعزاز كم سر حرقاقيتهم بريزيدنت ألفا كوند دمه ترانا بركوتون بريزيدنت إسياس أب سلامن رقاتن زبارنا أفريقيا عبقمت زوهابو مخانو بمحبار زمدنا جينن إيرتران نمعبال زلو دليتن دلونتن قليتهم بزي كازي كابشحن شعات بيتن 9 كسابشحن شعات بيتن 9 شمونتن كمون كاب كل تشعين شدشتن كساب كل تشعين شمونتن نخلت أبريك قدام منيستر ريبابليك إيطاليا كابشحن شعات بيتن 9 شعاتن كساب كل تشعين 4 دما بريزيدنت أوروب أو كوميشن كوين زقلقلة سينيور رومانو برودي بمغنيات انبلنات النت ناب حزبن منقستن إيرترا نيوهانا ملأخت السريدوم إذا خمزيلم كله أب ريبابليك دوب أفريقيا سلطان حيز زلو أفريقاوي هاجراو بايتو ANC أبزل آخو ملأختي مستي أبزو بقرنا أفريقيا زنفس زلو نفاس سلام بمغنيات انبل مبل 28 عامتنا تنت نمريحنة حزب إيرترا يوهانا كبل كبري كم سمعوا قليتهم قدم 28 عامتات نناي 3 عامت برتاو تقادلو حزب إيرترا مختمتا زقبرت 24 قنبت حزبي بحاجوسن تسفان تقبلوا وكيل يرينا بنيام سحاتين زدالو زيناوي صبصاب موسى بخرتين كمبوي حزب إيرترا نتا وصيت صنعتون مسواتن زخونت ناصنا زبسرت 24 قنبت صنعت بصنعتن لمعت بزبل مريح تيما ان قلحه بلعل حاجوسن تسفان تقبلوا بدرو أب كندي قدناتات كتما أسمرا أب زتتخلى عمر هزبا وغيلاتات كلها زمسيه بعصر تتاتا شحز غطر هزبي لك عفرك لايت مسكونا بزتتكوسي حبرا ورشد تسنيو حاقوسو بعللتان تاقعيتن قليتصوم أبتا قاطامي إرينا ززاراربتهم تساتفتي ناتسنت زدارقا زي بالله هي سواتنا خمزغونت هي منان سواتنا دما سلامن محبرا فتحن سفنا بلتسكتي إرترا مخانو بمقلات أبزي حدش موال بحدش حيلن منفسن نسرح مبقاس كم زد الله حبيرام
እዚ ከምዚ ኢሉ እንከሎ ሎሚ ሰዓት 6 ንጎ ንኽብሪ 24 ጉንበትን ንስለ ናጽነት ዝተኸፍለ ረዚን ዋጋን 21 ግዜ መድፍዕ ተተኪሱ ህዝብ ዞባ አንሰባ ጽምብል ናጽነት ብዞባ ደረጃ ትማሊ ኣብ ከተማ ከረን ብስተዳለዊ ምዕሩግ ስነ ስርዓት ኣብዒልዋ ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም ዳናይት ገብረ ህይወት ኣብ ዞባ አንሰባ ከም መቐጸልታ ናይቲ ካብ ዓዲ ክሳብ ደረጃ ንኡዞባ ክሳላሰል ዘቐነየ መደባት ጽምብል ናጽነት ብደረጃ ዞባ ዝተወደበ ስነ ስርዓት ትማሊ 23 ግንቦት ኣብ ከተማ ከረን ተኻይዱ ኣብቲ ብባህላውን ስነ-ጥበባውን መሰናዶታት ደሚቑ ኣብ ስታዲየም ዝተኻየደ በዓል ላዕለዎት ሰበስልጣን መንግስቲ ኣዘዝቲ ሰራዊት መራሕቲ ሃይማኖት ከምኡውን ብኣሽሓት ዝቑጸር ህዝቢ ተሳቲፉ ነይሩ ኣማሕዳሪ ዞባ አንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል ንመሪርን ነዊሕን ጉዕዞ ናጽነትን ምኽባር ልዕላውነትን ዝሓተቶ ዋጋን ብሰፊሑ ድሕሪ ምብራህ እዚ ናይ ጽንዓትን ተወፋይነትን ክብርታት ናብ ወለዶታት ንምስግጋር ምስራሕ ዕለተ ናጽነት እተመሓላልፎ መልእኽቲ ምዃኑ ገሊጹ ኣማሓዳሪ ከተማ ከረን ኣቶ ዘርእዝ ግዳዊት ብወገኑ መበል 28 ዓመት ናጽነት ካብተን ቅድሚኣ ዝነበረ ዓመታት ፍሉይነት ከም ዘለዋ ብምግላጽ ተኣትዩ ዘሎ መድረኽ ናይ ልምዓትን ዳግመ ህንጻን ስለ ዝኾነ ኩሉ ዜጋ እጃሙ ክዕዝዝ ተላብዩ ዝጽበየና ዘሎ ረዚን ሓላፍነት ከቢድ ክሳራና ብስራሕ ክንድበስ ዓጸፌታ ክንሰርሕ ሃገር ክንሃንጽ ከነልምዕ ከቢድ መስዋዕቲ ዝኸፈለ ሕብረተሰብ ስኒቱን ሓድነቱን ክንዕቅብ ባህላዊ ክብርታትና ንመንእሰይ ወለዶ ከነሰጋግር ድሑር ባህልታት ከነወግድ ፍትሕን ሓቅን ኣብ ሕብረተሰብ ከነስፍን ምእንቲ ክብርቲ ዕላማ ህይወቶም ዝኸፈሉ ስድራ ሓርበኛታት ክንሕብሕብ መብፅዓና ንሕድሰላ እዋን ኣብ መወዳእታ ብምኽንያት 24 ግንቦት ኣብ ከተማ ከረን ኣብ ዝተወደበ ስፖርታዊ ንጥፈታት ንዝተዓወቱ ሽልማት ተዓዲሉ እዚ ከምዚ ኢሉ እንከሎ ህዝቢ ዞባ አንሰባ ንመዓልቲ ናጽነቱ ኮማዊ ዳሳት ብምትካልን እኽለማይ ብምድላውን ዓብይ ምስ ንእሽተይ ብሓባር ተሓጒሱ ከም ዝጸንበላ ወኪላት ኤሪና ሓቢሮም ዝተፈላለያ ጉጅለታት ባህሊ ተዋሃሂደን ብዘቕርብኦ ምርኢታት ነቲ ጽምብል ተወሳኺ ድምቀት ክህብኦም ከለዋ ብገዳይም ተጋደልቲ ዝቐረበ ናይ ምውርራስ መደብን ከምኡውን ሰነዳዊ ፊልምታትን ኣካል ናይቲ ካብ ፈለማ ወርሒ ግንቦት ክካየድ ዘቐነየ መደባት ናጽነት እዩ قومياتنا طوم لمدر بوم لتحبن أصلو كلي نقبدي بحتى تيشون تعقل هنا لديبا ميت قلت ريا عداتا كستان صبت قدي وأسلام لبشاشاتا ጽምብል ናጽነት ኣብ ኩለን ንኡሳን ዞባታት ምምሕዳራት ከባብን ዓድታትን ዞባ ሰሜናዊ ቀይሕ ባሕሪ ጽንዓት ብጽንዓት ንልምዓት ብዝብል ቴማ ብውዕውዕ ሃገራዊ መንፈስን ድምቀትን ክበዓል ቀኒሎም ኣብ ከተማ ባጽዕ ብደረጃ ዞባ ንዝተኻየደ ጽምብል ዝተኸታተለ ወኪል ኤሪና መሓር በላይ ዘዳለወ ጸብጻብ ኣሎ ሚካኤል ተኽላይ ከምብቦ እዩ ደረጃ ዞባ ብ22 ጉንበት ምሸት ኣብ ከተማ ባጽዕ ኣብ ዝተኻየደ ብወተሃደራዊ ሰልፊ ህዝባዊ ሰራዊት ሓይሊ ባሕርን ሓይሊ ኣየርን ዝማዕረገ ወግዓዊ ጽምብል ኣማሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱን ኣዛዚ ሓይሊ ኣየር ሜጀር ጀነራል ተኽለ ሃብተ ስላሰን ዝርከብዎም ሰበስልጣን ኣዘዝቲ ሓይልታት ምክልኻልን ሃገራውያን ማሕበራትን ከምኡውን መራሕቲ ሃይማኖት ኣባላት ባይቶን በሽሓት ዝቝጽር ህዝብን ተሳቲፎም ነይሮም ኣማሓዳሪ ከተማ ባጽዕ ኣቶ ሃይለ ኣስፋ ብዘስምዖ መደረ ንፍሉይነት ናይ ሎሚ ዓመት ጽምብል ናጽነት ድሕሪ ምብራህ መንግስቲ ንፍሉይነት ዞባ ሰሜናዊ ቀይሕ ባሕሪ ኣብ ግምት ብምእታው ዘሰላስሎ ዘሎ ዓበይቲ መደባት ልምዓት በድማዕነት ንምትግባር ህዝቢ ምትሕባሩ ክዕዝዝ ኣዘኻኺሩ ንምዕባሌና ዕንቅፋት ኮይኑ ዝጸንሐ ይእለ ስለ ዘሎ ኣብ ልምዓትን ህንጸትን ንምርሸሉ ግዜ ስለ ዝኾነ እቲ ናይ ዝሓለፈ ግዜ ንምትካእ መብፅዓና ንሕድሰሉን ብዓጸፋ ንሰርሓሉን ኣጋጣሚ ምዃኑ ክጥቃስ ይከኣል ኣደ መንበር ዞባዊ ሽማግለ በዓላት ወይዘሮ ዜነብ ብዑመር ብወገና
ህዝቢ ንድምቀት በዓል ናጽነቱ ንዘርአዮ ተሳታፍነትን ንዝገበሮ አበርክቶ እንድሕር ምምጓስ ኣብዛቲና ዘለና ናይ ሰላምን ልምዓትን መዋል ንቑሕ ተሳትፎ ዜጋታት ወሳኒ ከም ዝኾነ ብምጥቃስ ናጽነት ዝወለደን ለኣላውነት ዘውሓስን ጽንዓትና ሕጂውን ተኣምር ከም ዝሰርሕ ዘጠራጥር የለን ክብል ገሊጻ እዚ ናይ ጽንዓትን ልምዓትን ቴማና ንሰላም ኣብቲ ግብራውነት ራእይና ናብ ልምዓት ዝሰጋገረሉ መድረኽ ምዃኑ ይእምት ጽምብል ናጽነትና ንመጻኢ ወለዶ ንምስግጋር ዝተፈላለየ ባህላዊ ምርኢታት ስነ ጥበባዊ መደባት ስፖርታዊ ንጥፈታት ምድላው ኣብ ኩለን ንሳን ዞባታት ብክብ ዝበለ ስነ ስርዓት ኣብ ምጽምባሉ ንርከብ እቲ ስነ ስርዓት ጅግንነት ጽንዓት ጻዕርን ተባልዓትነትን ህዝቢ ኤርትራ ብዘንጸባርቕ ባህላውን ስነ ጥበባውን መሰናድኦ ከምኡውን ምርኢት ባንድ ምረሻ ሓይሊ ባሕርን ካልእን መደባት ደሚቑ ነይሩ ዓዲ ጻዕሪ ዓዲ እንኮ ቀልቢ ትሻዓተ ርእሲ ዓዲ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓርኣፋ ኮሞዳሳት አካል ጽምብል ናጽነት እዩ ስለዝኾነ ድማ ነበርትን ኡዞባታት ማእከል ትማልን ሎምን ኮሞዳሳት ብምትካል የብዕሉ ኣለዉ ንጸብጻብ ወኪል ኤሪና ቢንያም ሰሓጽየን ሽሻይ ምስግና ነበርቲ ዞባ ማእከል በብምሕዳር ንኡዘቦ ምምሕዳር ከባብን ዓድን ኮማውዳሳት ብምትካል ጽምብል መበል 28 ዓመት ናጽነት ኤርትራ ናጽነቱ የብዕል ኣሎ ኣብቲ ብ23 ጉንበት ዝጀመረን ክሳብ 24 ጉንበት ዝቐጽልን ኮማውዳሳት ህዝቢ እኽለማይ ብምድላው ነቲ ዓለትን ትርጉማን ብዛዕዝዝ ድምቀት እዩ ዝጽምብላ ዘሎ ናጽነት ኩልያ ንሳንተላ ልምዓት ኣሎ ልምዓት እንተሎ ድማ ብልጽግና ኣሎ ዝበሉ ኤሪና ዝተወከሰቶም ተሳተፍቲ ህዝቢ ነታ ብኽብር ዋጋ ዝመጸትን ዝተዋሕሰትን ናጽነት ብልምዓት ከም ዝኹልዓ ዘጠራጥር ከም ዘየለ ኣረጋጊጾም ናጽነት ማለት ኩርዓት እዩ ናጽነት ማለት መንነት እዩ ናጽነት ማለት ኩሉ ነገር እዩ ናጽነት ከዓ መርዓ ናይ ህዝቢ ኤርትራ ወይ መርዓ ናይ ኤርትራ እዩ ኣብ መርዓ ንምብጻሕ ኣብዚ መርዓ ናይ ሎም መዓልቲ ማለት እዩ ወይ ከዓ ሰዓን ሓደን ሕጂ ኻ መበል 28 ንምብጻሕ ግን ብናይቶም ብሉጻትን ክቡራትን ደምን መስዋዕትን ዓጽምን ስንክልናን ጻዕርን ዝመጸ ስለዝኾነ ፍሉይ ትርጉምን ረዚን ሓላፍነት ዘሰክምን መዓልቲ እዩ እዚ በዓል እዚ ብብዙሕ መስዋዕቲ ብዙሕ ጀጋኑ ስንክልናን ዝመጸት በዓል ስለዝኾነት ከም ዓይን ብለና ኢና ነዛ በዓል እዚኣ ነኽብራ ስለዚ ህዝቢ ኤርትራ ንዘጋጠሞ ዝነበረ ኩሉ ተጻብኦታት ሰጊሩ ናብ ናጽነት ናብ ሓርነት ናብ ልምዓት ናብ ሰላም ዝተሰጋገረሉ ዕለት ስለዝኾነ እዚ በዓል እዚ ኣዝዩ ክቡር በዓል ምዃኑ ከዘኻኽር ይፈቱ እቲ ኮማውዳሳት ብድሙቕ ህዝባዊ ጓይላታት ተሰነየ ነይሩ ኣብ ጅዳን ከባቢያን ስዑድ ዓረብ ከምኡውን ለንደን ኦንታሪዮ ዝቕመጡ ኤርትራውያን መበል 28 ዓመት በዓል ናጽነት ብክብ ዝበለ ማዕርግ ኣብዒሎም ካብቲ ቦታ ንዝበጽሐና ሓበሬታ ሻምተ ወልደ ኣወሃሂዱ ከቕርቦ እዩ ኤርትራውያን ነበርቲ ጅዳን ከባቢያን ብ23 ግንቦት ኣብ ኣዳራሽ ቀይሕ ባሕሪ ኣብ ዝገበርዎ ኣካላት ኤምባስን ኣባላት ማሕበረኮምን ዝተረኽብሉ ኣጋጣሚ ቆንስል ሳልሕ ማሕሙድ ሳቤ ኣብ ዘስምዖ ቃል ንመላእ ህዝቢ ኤርትራን ሓይልታት ምክልኻሉን ዮሃናኡ ድሕሪ ምግላጽ ጽንዓት ዝወለዶ ፖለቲካዊ ቁጠባውን ዲፕሎማስያውን ዓወታት ብልምዓት ምድራዕ ናይ ዝመዋእል ተልእኾ ከም ዝኾነ ገሊጹም እቲ መደብ ተምሃሮ ኣብያተ ትምህርቲ ማሕበረኮም ብዘቕረቦ መሰናድኦታት ማዕሪግ ምንባሩ እቲ ዝበጽሐና ሓበሬታ ኣረዲዩም ብተመሳሳሊ ኤርትራውያን ተቐማጦ ለንደን ኦንታሪዮ ካናዳ ብ19 ግንቦት ኣብ ዘካየዱ ኣባላት ማሕበረኮምን ናይ ክብሪ ዕድማትን ዝተረኽብሉ ጽምብል ኣቦ ወንበር ማሕበረኮም ኣቶ ሳህለ ረዳ ኣብ ዘስምዖ ቃል ናይ ሎም ዓመት በዓል ናጽነት ኤርትራ ህዝቢ ኤርትራ ሳላ ጽንዓቱ ዓበይቲ ዲፕሎማስያዊ ዓወታት ኣብ ዝተጎናጸፈሉ ግዜ ትጽምበል ብምህላዋ ፍሉይ ርዝነት ከም ዘለዋ ገሊጹም ናይ ክብሪ ዕድማት ዝኾኑ ካናዳውያን ሰብ መዚ ኣብ ዘስምዖ ቃል ንህዝብን መንግስትን ኤርትራ ዮሃና ድሕሪ ምባል ንጥምረት ማሕበረኮም ኤርትራውያን ነበርቲ ካናዳ ብሓፈሻ ከተማ ለንደን ድማ ብፍላይ ብኣድናቆት ገሊጾም ብኻልእ ወገን ኤርትራውያን ነበርቲ ዓባይ ብሪጣንያ ብምኽንያት ጽምብል ናጽነት ብ23 ግንቦት ኣብ ከተማ ለንደን ኣብ ዝወደብዎ ፍሉይ መደብ የውሃንኦምን ደገፎምን ንህዝቢ መንግስትን
ኤርትራ ገሊጾም ንሳቶም ኣብ መልእኽቶም ህዝቢ ኤርትራ ሳላ ጽንዓቱ ሃገራዊ ሒሱ ናብ መዋዕል ሰላምን ልምዓትን ምብጽሑ ሞሳ ከም ዝግብኦ ብምጥቃስ ኣብ መደባት ልምዓት ካብኦም ዝሕተት ከማሉ ድልዋት ምህላዎም ገሊጾም እዚ ከምዚ ኢሉ እንከሎ ኣብ ከተማታት ለንደን ማንቸስተር በርሚንግሃም ሼፊልድ ኖቲንግሃም ሊድስ ኮቨንትሪን ኒውካስልን ዝነብሩ ኤርትራውያን በተመሳሳሊ ካብ 18 ክሳብ 25 ግንቦት በዓል ናጽነት ብልዑል ድምቀት ይጽምብሉ ከም ዘለው ካብቲ ቦታ ዝበጽሐና ሓበሬታ ኣረድዩም ኣብ ተመሳሳሊ ዜና ህዝባዊ ዲፕሎማሲ አምባሳደር ሀገር ኤርትራ ሪፐብሊክ ደቡብ አፍሪካን ሀገራት ዞባ ደቡባዊ አፍሪካን አቶ ሳልሕ ዑመር ኣብ ዛምቢያን ዝነብሩ ኤርትራውያን ኣብ ህሉ ኩነታት ሀገርናን ምዕባለታት ዞባናን ዘተኮረ ሴሚናር አካይዱም ዝኸበርኩም ተዓዘብቲ ዝስዕብ ዜና ሃገራት ወፃኢ ምክታል ደግምና ብክብር ንዕድም አባይታው ምርጫ ህንዲ በቀዳማይ ሚኒስተር ናሬንድራ ሞዲ ዝምራሕ ሰልፊ ባህራትያ ጃናታ ብልዑል ድምፂ ብምዕዋቱ ቀዳማይ ሚኒስተር ሞዲ ነታ ሃገር ንዝመጽእ ተወሳኺ 5 ዓመታት ክመርሓ ተመሪጾም ከፊላዊ ውፅኢት ናይቲ ምርጫ ምስ ተገልጸ እንደገፍቱ ኣብ ዘስምዖ መደረ ቀዳማይ ሚኒስተር ሞዲ ታሪኻዊ ክብል ብዝገለጸ ዓወት ንኻልኣይ እብረ ከገልግል ንዝመረጸ ህዝቢ ምስጋና ቀሪቦም ብመሰረቲ ከፊላዊ ውፅኢት ሰልፊ ባህራትያ ጃናታ ካብ 543 መናብር ኣብ ልዕሊ 300 ከም ተዓወተ ተፈሊጦም ኣብ ህንዲ ሓደ ሰልፊ ወይ ልፍንቲ ሰልፈኛታት ኣብ ባይቶታ ሃገር ልዕሊ 272 መናብር ምስ ዘውሕስ መንግስቲ ብምስራት ከም ዘመሓደር ቅዋምቲ ሃገር የነጸር ንሽዱሽተ ሳምንቲ ኣብ ዝቐጸለ ባይታዊ ምርጫ ህንዲ ልዕሊ 600 ሚልዮን ዜጋታት ሃገር ከም ዘድመጹ ጸብጻባት ይሕብሮም ድሮ መራሕቲ ኣሜሪካ ቻይና ፓኪስታንን ካልኦትን ናብ ቀዳማይ ሚኒስተር ሞድን ንሱ ዝመርሖ ሰልፍን ናይ ዮሃና መልእኽቲ ልኢኾም ኣለዎም መንግስቲ ቀዳማይ ሚኒስተር ሞዲ ካብ ግብሪ መንግስቲ ንምህዳም ንዝግበር ሸፈጥ ንምውጋድ ዝወሰዶ ተርዲር ቁጠባዊ ፖሊሲ ካብ ህዝቢ ተሃገር ልዑል ደገፍ ረኺቡሉ እኳ እንተኾነ ኣታዊታት ሕርሻን ኢንዱስትሪን ብልዑል መጠን ምጉዳሉ ግና ከም ዘውቅሶ ሓያሎ ተንተንቲ ክገልጹ ጸኒሖም እዮም ውድ ሕብራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ንልዕሊ 10 ተዋርሕ ተኸስቲቱ ዘሎ ለበዳ ኢቦላ ንምክታእ ህፁፅ ሓይሊ ሕማም ከም ዘቆመ ብ23 ጉንበት ኣብ ዘውፅኦ መግለፂ ኣፍሊጦም እቲ ሓይሊ ሕማም ብቐንዱ ነቲ ብሰንኪ ፖለቲካውን ጸጥታውን ቅልውላው ክግታእ ዘይከኣለን ዛጊት ህይወት 1200 ሰባት ዝቐዘፈን ለበዳ ኢቦላ ኣብ ትሕቲ ቁፅፅር ንምእታው ዝዓለመ ምዃኑ ቤት ጽሕፈት ውድብ ኣብ ኮንጎ ገሊፆም ለበዳ ኢቦላ ኣብ ምብራቃዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ኣብ ልዕሊ ማእከላት ጥዕና ብዘካይድዎ መጥቃዕትን ራስያን ክትዓናቐፍ ከም ዝጸንሐ ዝገልጹ ወገናት ቀንዲ ብድሆ ናይ ዝተመስሪቱ ዘሎ ሓይሊ ዕማም ነቶም ኣብ ርሑቕ ከባቢታት ዝርከቡ ጉዳያት ምርዳእ ከም ዝኸውን ይጠቕሶም ፖለቲካውያን ሓይልታት ዲሞክራሲያዊት ሪፓብሊክ ኮንጎ ንለበዳ ሕማም ኢቦላ መሳርሒ ፖለቲካ ይጥቀምሉ ከም ዘለው ውድብ ሕብራት ሃገራትን ውድብ ጥዕና ዓለምን ብተደጋጋሚ ክወቕሱ ጸኒሖም እዮም ውድብ ጥዕና ዓለም ብ23 ጉንበት ኣብ ዘውፅኦ መግለፂ ኣልጀርያን ኣርጀንቲናን ካብ ሕማም ዓሶ ናፃ ከም ዝኾነ ኣውጁ እቲ ውድብ ኣብ መግለፂኡ ኣብተን ሃገራት ንዝሓለፈ 3 ዓመታት ዝተራእየ መልከፍቲ ዓሶ ስለ ዘይነበረ እዩ ነዚ ውሳነ እዚ ከም ዝወሰደ ዘፍለጠ ብደረጃ ዓለም መጠን መልከፍቲ ዓሶን በቲ ሕማም ዝስዕብ ሞትን እናዛየደ ኣብ ዝኸደሉ ዘሎ እዋን ኣልጀርያን ኣርጀንቲናን ናፃ ክኾና ምብቅዕን ድማ ነቲ ኣንጻር ዓሶ ዝካየድ ዘሎ ቃልሲ ዘተባብዕ ምዃኑ ውድብ ጥዕና ዓለም ገሊፆም ኣልጀርያ ነታ ኣብ 1973 ካብ ዓሶ ናፃ ዝተባህለት ሞሪሸስ ስዒባ ካብቲ ሕማም ናፃ ዝኾነት ካልአይቲ ኣፍሪቃዊት ሃገር ኮይና ኣላ ዋና ጸሓፊ ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዝሃቦ መግለፂ እቲ ዓወት መንግስታትን ህዝብታትን ክልቲአን ሃገራት ኣንጻርቲ ሕማም ብዘካይድዎ ዘይሕለል ጻዕሪ ከም እተበጽሐ ብምግላጽ ጻዕርን ንኻልኦት ሃገራት ከመርኣያ ክውሰድ ከም ዝግባእ ገንዚቦም ኣብ 2017 ብደረጃ ዓለም ብሕማም ዓሶ 35,000 ሰባት ክሞትን ከለው ካብ ጠቕላላ ዝተመዝገበ 219 ሚልዮን መልከፍቲ ድማ እቲ 900ዊት ኣብ ኣህጉር ኣፍሪቃ ምንባሩ ጸብጻባት ሕብራት ሃገራት የነጽሩ ኣብ ሪፓብሊክ ማእከላዊ ኣፍሪቃ ዕጡቓት ብ23 ጉንበት ኣብ ክልተ ዓድታት ብዘካየድዎ መጥቃዕቲ
ልዕሊ 26 ሰላማውያን ሰባት ከም እተቐትሉ ማዕከናት ዜና ገሊፀን ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ብ23 ጉንበት ኣብ ዘውፅኦ መግለፂ እቲ ንነበርቲ ዒላማ ብምግባር ዝተፈጸመ መጥቃዕቲ መንግስቲ ማእከላይ ሪፓብሊክ ኣፍሪቃ ምስ 14 ጉጅለታት ምልሻ ብዝሓለፈ ወርሒ ለካቲት ድሕሪ ዝበፅሐኦ ስምምዕ ሰላም ንፈለማ ዝተኻየደ ጃምላዊ ቅትለት ምዃኑ ተፈሊጦም በዚ ድማ ተዓሪፉ ክመስል ዝፀንሐ ግጭት ሕድሕድቲ ሃገር ዳግማይ ከይለዓዓል ኣስጋኣ ኮይኑሎም ሪፓብሊክ ማእከላይ ኣፍሪቃ 2013 ድሕሪ ዝተኻየደ ዕልዋ መንግስቲ ናብ ሃይማኖታዊ ፍልልይ ዝጠንቆ ግጭት ሕድሕድ ከም እተሸመት ጸብጻባት ይጠቕሶም ብሰንኪ እቲ ሃይማኖታዊ ግጭት ብኣሽሓት ዝቁፀሩ ህይወቶም ክስእኑ ከለው ልዕሊ ሚልዮን ካብ ቤት ንብረቶም ከም እተመዛበሉ ልዕሊ ፍርቂ ሚልዮን ድማ ናብ ጎረባብቲ ሃገራት ከም እተሰድዩ ዝግለጽ ب23 ጉንበት ኣብ እስራኤል ዝተኸስተ ሓያል ሙቐት ዘስዓቦ ሓደጋ ባርዕ ሞሮር ጠንቂ ምምዝባል ላሽሓት ሰባት ከም ዝኾነ ማዕከናት ዜና ገሊፀን እቲ ኣብ መንጎ ኢየሩሳሌምን ቴል አቪቭን ኣብ ዝርከብ ጫካ ዝተኸስተ ሓደጋ ኣሃዱታት መጥፋእቲ ሓዊ ብሄሊኮፕተራትን መካይንን ተደጊፎም ብዘካየድዎ ስርሒት ብ24 ጉንበት ወጋሕታ ዝሰብሐ ክፋሉ ኣብ ትሕቲ ቁፅፅር ከም ዝወዓለ ተፈሊጥሎም በቲ ሓደጋ ብዓሰርተታት ዝቁፀር ኣባይቲ ክህመኹን ከሎ ኣብ ልዕሊ ኣከባብን ካልእ ትሕቲ ቅርፅን እውን ዕንወት ከም ዝወረደ ተገሊፆም ኣብዚ እዋን መጠን ሙቐት ኣብ ከተማ ኢየሩሳሌም ልዕሊ 37.5 ዲግሪ ሰንቲግሬድ በፂሑ ከም ዘሎ ዝሕብሩ ሰመዚ ምክትታል ሜትሮሎጂ እስራኤል ኣብ ገለ ክፋላት ቴል አቪቭ ድማ ክሳብ 43.5 ዲግሪ ሰንቲግሬድ ዝበፅሕ መጠን ሙቐት ከም እተመዝገበ ረድዮም እዚ ተኸሲቱ ዘሎ ሓያል ሙቐት ንዝመፅእ መዓልታት ክቅፅል ከም ዝኽእል ዝእምት ትንቢታት ኩነታት ኣየር ስለ ዘሎ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ሰመዚ እስራኤል ፀዊዖም ኣለው خبركم تعزبتنا زينا تفتصيم الله بروح معلتي سلام كم يتسعكم كبرات عزبتي روح سكنيات ناتنت كخونلكم يمنا كابزي بمقطع علتاو زينا سبورت انه زينا زغرب لكم يكال حركم ترا وكيلو ابي ودرات ناي حاجه اولمبيك بمستاف سما زصوعه ايرتراوي كندا واتلت ناي مشرتات برد مالت سكين اولمبيكاوي شانون ابدا نصنبل بعل ناتنت مستاف اسمراتيو اولمبيكاوي شانون ابدا مس كوميشنر بالن سبورت ان ايرترا امباسادور زمره تخله أبي بيت صحفة كوميشن بالن سبورت إن إيرترا ترغيب نيروم أمباسادور زمرة تغلاب زسمعو قال تخافها للنت سبورت أو وصا هاجرات نايزر كوبو زيكاتات نمعباي كتسعرلو مصنحو بملكات أبي متساينتي أب عود سبورت زلو كيلاو عالم زيكاتات بالسفحين أب ربحا سبورت هاجر نموعالو كمز سرحلو نت أولمبيكاو أتلت قريتلوم أمباسادور زمرة وسيقو تو أولمبيكاو أتلت بدقفن متبعن ولدو زاكيتا مسجيبو زلو وصيت أب تعودي كواسو نزغول أتلتات أب نتاو مخانو بملكاس أب كلو نتفتات مكتالن دقفن أكلا سبورت كمزي فيليو قريتلوم بدحر زي أولمبيكاوي شانون مس غازيتኛ تا سبورت وشتا هاجر أب زكايرو غازيتاو مغلصي أب وصا هاجر كم زنبر زيغا أب عالماو مدرك سبورت سمون سم هاجرون كتصوع مخالو حبن كم سمعو قريتلوم أب مصا دما تعودي ناب تكات زيغاتات نمسغار كم زصعرلو بملكات أب زغر مبع 28 عامت بعنا صنتن تسفاو سلامن معبالن هاجرو مستافو كبر كم سمعو قريتلوم إذا أتلت أب تصانحتو ناب استفلالي بوتاتات لمعات كم زبصح باغراوي كوميتي أولمبيك إيرترا نتصعرن أبوركتون أب تعودي وقعوا فلطو كبرن زهب شلمات كم زبركتلون كفلت تخيلولهم أب كتم عد غيح بمغنيات بعلنا صنت استفلالي سبورتا وددرات تخايدو إذن بعلنا صنت نمدماء تبايلو زي تخايدو وددرات نعينتات بشكلتان أتلتيكسن كعسو أجرنات أميروي أكايدو أبناي بشكلتا أبناي ناشو تعمز كيلانا هابتوم تسفاي ناتني القبر مدن عوتات كون خلو أبناي ماكولوت هابيل قرماي فريش سلام تغلب برهان شالوم كبروم تعويتهم عبيد تغراد نتقن أب تعلت بسنك زهار مزناب كو ودادرو أي كالون
ኣብ ኣትሌቲክስ ካብ 100 ሜትሮ ክሳብ 5000 ሜትሮ ዝዝርጋሕ ውድድራት እዩ ተኻይዱ ዕውታት ካዝ ዝተዳለወሎም ዝተፈላለዩ ሽልማት ተቐቢሎም ብዘይ ካዚ ብምኽንያት በዓል ነፃነት ኣብ መንጎ 4 ምምሕዳራት ከባቢ ዓዲ ቀይሕ ክካየድ ዝጸንሐ ውድድራት ኩዕሶ እግሪ ተዛዚሙ በዚ መሰረት ካብ ቀዳማይ ዲቪዥን ሓይነባ ካልእቲ ሃዳሙ ሳሴቲ ዑናቡር ብምዃን ክሽለማ ከለዋ ኣብ ናይ ካልኣይ ዲቪዥን ሓይነባ ዑናቡር ሒሸምለን ዕውታት ኮይነን ኣለዋ ኣብ ከተማ መንደፈራ ዝተፈላለዩ ስፖርታዊ ውድድራት ተኻይዱ እዚ ንውድድራት ብሽክለታን ኣትሌቲክስን ኣጠቓሊሉ ዝተኻየደ ውድድር ብዝናብ ንፋስን ተሰንዩ ተኻይዱ በዚ መሰረት እዞም ስዑቡ ተቐዳድምቲ ዕውታት ኮይኖም ኣለዉ ኣብ 4ይ ዲቪዥን ቀዳማይ ዳንኤል ሃይለ ካልኣይ ናትናኤል ዳንኤል ሳልሳይ ዓወት ሃይለም ኣብ 3ይ ዲቪዥን ቀዳማይ ኢብራሂም መሐመድ ብርሃን ካልኣይ ዓብዱራሕማን ሙሳ ሳልሳይ ዒሻ በሽር ኣብ ካልኣይ ዲቪዥን ቀዳማይ ፍናን መሓሪ ክዶ ፈላሲ ካልኣይ ኣቤል ኣስመሮም ዓዲ መንጎቲ ሳልሳይ ዳንኤል ቴድሮስ ዓዲ ሓረም ኣብ ቀዳማይ ዲቪዥን ቀዳማይ ኤቨን መልአክ ዓዲ ባሪ ካልኣይ ሮቤል ገብረትንሳኤ ዓዲ ሓረ ሳልሳይ ሄኖክ ገብሪ ህይወት እምኒ ሓይሊ ኣብ ናይ ደቂ ኣንስትዮ ኸ ቀዳሚቲ ልዕልቲ በረኸት ካልእቲ ኣርሴማ ኣስመሮም ሳልሰይቲ ሃና ምሕረታብ ብዘይ ካዚ ኣብቲ ዕለት ብምውሃድ ፌደሬሽናት ቅድም ብሽክለታን ኣትሌቲክስን ናይቲ ንዞባ 65 ኣትሌታት ዘሳተፈ ውድድራት ኣትሌቲክስ እውን ከም ዝተኻየደ ካብቲ ቦታ ዝበፅሐና ሓበሬታ ኣፍሊጡ በዚ መሰረት ዘስዕቡ ኣትሌታት ዕውታት ኮይኖም ኣለዉ ኣብ 800 ሜትሮ ደቂ ተባዕትዮ ቀዳማይ ሮቤል ተስፋይ ካልኣይ ዳዊት ግርማይ ሳልሳይ ኣሕመድ ዓብደልቃድር ኣብ ናይ ደቂ ኣንስትዮ ቀዳሚቲ ቤቲኤል ሰይፉ ካልእቲ መርሃዊት ሰሎሞን ሳልሰይቲ ሰላም ፍስሓጽን ኣብ 1500 ሜትሮ ኣብ ክልቲኡ ጾታ ድማ ደቂ ተባዕትዮ ቀዳማይ ኣቤል ዳዊት ካልኣይ ተስፎም ሕድራይ ሳልሳይ ነቢዮም ገብረ ማርያም ኣብ ናይ ደቂ ኣንስትዮ ቀዳሚቲ ሰናይት ሰሎሞን ካልእቲ ርሓት ተስፋን ሳልሰይቲ ሮዳስ መርሃጽን ኣብ 3000 ሜትሮ ደቂ ተባዕትዮ ቀዳማይ ናትናኤል ጸጋይ ካልኣይ ስሞን ኣስመሮም ሳልሳይ ምሕረተባ ማንኤል ኣብ ናይ ደቂ ኣንስትዮ ቀዳሚት ቅሳነት ወልዳይ ካልእቲ ሳሮን ሃብተስላሴ ሳልሰይቲ ቅሳነት ሙልጌታ ኣብ ናይ 5000 ሜትሮ ደቂ ተባዕትዮ ቀዳማይ ሮቤል ተስፊት ካልኣይ ኣቤል ዳዊት ሳልሳይ ተስፎም ሕድራይ ክኾኑ ከለዉ ኣብ ናይ ደቂ ኣንስትዮ ቀዳሚት ሰላም ፍስሓጽን ካልእቲ ስምረት ተስፋ ማርያም ሳልሰይቲ ፍትሓዊት ገብረ ንጉስ ብምዃን ንውድድሮም ፈጺሞም ኣለዉ ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ርሑስ ቅንያት ናጽነት ሰላም